ሃገረይ ንመን ተፍቅሪ? ሃየ ንገሪ፣ ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ኣኸይ በለዳ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ንርእዮ ኣርእስቲ ገለ ካብቲ ኣብ ተዘክሮታት ናይ ሕብረተሰብና፣ ብፍላይ ድሕሪ ናጽነት፣ ኣብቲ ናጽነት ዝዓበና ሰባት፣ ብፍሉይ እንዝክሮ ወይ ከኣ ንፍሉይ ተዘክሮታት ከተሕድረልና ትኽእል ስነ ጥበባዊ ስርሓት ኢና ክንርኢ። መቸም ኣነ ኣብ 91 ቀዳማይ ክፍሊ እየ ጀሚረ። ስለዚ እቲ ኩሉ ብዛዕባ ጂኦግራፊ ክንመሃር ከለና ካብ 91 ጀሚርና ክሳብ 95 ማዕረ እቲ ኣብ ቤት ትምህርቲ ንመሃሮ ዝነበርና ጂኦግራፍ ገለ ገለ ስነ ጥበባዊ ስርሓት ናይ ኤርትራ ነቲ ጂኦግራፍ ናይ ኤርትራ፣ ማዕረ እቲ ትምህርቲ ምሂረናና እንተበልና ምግናን ኣይኮነን። ብዛዕባ እንታይ ኢኻ ትዛረብ ዘለኻ ክትብሉኒ ኢኹም። ዝሮማ ሃገርካ ትብል ናይ ዑቕባጋብር፣ ነፍስሄር፣ ስዉእ፣ ዑቕባጋብር ገብረትንሳኤ ብተፈኖ ድማ እትድገም ደርፊ ዝሮማ ሃገርካ ትብል። እዛ ደርፊ እዚኣ ብዘይ ቃል ዓለም ኣነ ካብ ነፍሰይ ብፍላይ ኣብ ተስዓታት እንመሃር ዝነበርና ካብ 91 ዝጀመርና ድማ ነዛ ደርፊ እዚኣ ዝሰምዕ ዝነበረ ንኤርትራ ቀዳመይቲ ዘላለየቶ ደርፊ እንተላ ዝሮማ ሃገርካ እያ ክትከውን። ስለምንታይ ኢና ከምኡ ንብል ዘለና? እዚ ስነ ጥበበኛ እዚ መንግስተ ሰማይ የዋርሶ፣ ሓርበኛ ስዉእ ተቓላሳይ፣ ዑቕባጋብር ማለት እዩ። ነዛ ኤርትራሲ ብኹላ ኮርነር እኳ እዩ በጺሕዋ። እሞ ኸኣ ኣብ ዘበነ ሰውራ፣ ኣብ ዘበነ ጉግል ዘይነበረሉ፣ ኣብ ዘበነ ኢንሳይክሎፔድያታት ዘይነበረሉ፣ ኣብ ዘበነ ጂኦግራፍን ብዛዕባ ጂኦግራፍ መጽናዕትን ኣብ ኩሉ ሕብረተሰብ ኣብ ዘይበጽሓሉ ዝነበረ ግዜ፣ ነዛ ኤርትራሲ ኣነ ክንድኡ ይዘርኳ እንተ ኤርትራ ማለት ኩላ፣ ኣፍዓበታ ዶ፣ ተሰነያ ዶ፣ ዓሰባ ዶ፣ ሰንዓፈ ዶ፣ ኩሉ እቲ ጫፋት ናይ ኤርትራ ኣብ ኩሉ ይበጻሕክዎን። ንኹላ እታ ሃገር ግን ኣዚሩና እዩ። ብንኣሽቱና ከለና፣ እታ ደርፊ እንተሰሚዕና ክንሰምዓ እንዲና ጽንሕ ኢልና ንብሙሉኣ ኤርትራ ጥራይ ዘይኮነ ዝዘራ ኩሉ ነገራቱ እንታይ ጽቡቕ ነገር ከም ዘለዎ፣ እቲ ሕብረተሰብ እንታይ ምዃኑ፣ እንታይ ከም ዝመስል፣ ኣነ ካብ ኩላታ ደስ ትብለኒ ዝነበረት ናይቲ ሓረግ ክጅምር ከሎ፣ ሰንሒት ማእከላይ ኣየር ጥዕምቲ ክትነብራ፣ ጀርጂን እላበርዕድ መከላሲ ምስ ኦርቶላ ዝብላሲ። This is so good። ነታ ከረን ከመይ ገይሩ ገሊጽዋ ኣሎ? ምኽንያቱ ንኣሽቱ ከለና ጀራዲን እላበርዕድ ኣይከድናያን ነርና፣ ግን ጽቡቕ ምዃኑሲ ኢማጂኔሽን ፈጢርልና። ከምኡ እውን ጀራዲን ናይ ዓላ፣ ጎላጉል ናይ ሃዘሞ፣ ጀራዲን ናይ ማይ ዓይኒ፣ ጎላጉል ናይ ጽልማ ገለታት ክብል ከሎ፣ ግንዳዕ ገለታት እዚታት ኣይፈልጦን እየ ነይረ ንእሽተይ ከለኹ። But still ኢማጂኔሽን ወይ ከዓ ከምዚ ስእሊ፣ ሓሳባት ከመይ ኮን ይኸውን ይኸውን ዝብል ነገራት ንክንቀርጽ ይሕግዘና ነይሩ። ኢንፋክት እቲ ወደባት፣ እቲ ኣዱሊስ፣ ምስ ዙላ ታሪኻዊ ሂስትሪ ክብል ከሎሲ ንኹሉ እዩ ዝተናኽፎ ዘሎ እንተሪኢኻዮ ኣብቲ ደርፊ። ዳርጋ ነዚኣ ደርፊ እዚኣ ብተደጋጋሚ ዝሰምዓ ብዛዕባ ኤርትራሲ ገለ ኮንፊገሬሽን ንክህልዎ እውን ትሕግዝ ንእሽተይ ኣብ 5 ደቂቕሲ ክንዲ ምንታይ ቦታታትን ክንዲ ምንታይ ነገራትን ዳህሲሱን ተንኪፉን ኣሎ። ንኤርትራ ድማ ብኩሉ ጫፋታ እዩ ዝትንክፋ፣ ብኩሉ እዩ ዝበጽሓ። ቃሩራ፣ ኣፍዓበት፣ ተሰነይ፣ ዓሊ ግድር፣ ዶብ ሕሞራ፣ ገለ ይብል በቲ ወገን ማለት እዩ። ብንየው ዓሰብ ይበጽሕ፣ ደንከልያ ኩሉ ይጠቕሶ። ብንየው ብነፋሲ ጀሚሩ ደንጎሎ፣ እቲ እምባት ካላ፣ ጋሕቴላይ እናበለ ንባጽዕ ይወርድ። ብኸረን ጀሚሩ ብሓጋዝ ጀሚርካ ወዲድካ ሓጋዝ፣ ዓደርደ፣ መንሱራ እናበለ ክሳብ ተሰነይ ይወጽእ። ብንየው ብኣፍዓበት ጀሚርካ ኣንቆልቁል ንቃሮራ እናበለ ይወርድ ንየው ንሳሕል ገጹ። So ዳርጋ ንኹላ ከባቢሲ ኣብ ዞባ ደቡብ እምባሴራ ይብል፣ ነስመራ ይኣቱ፣ ጎላጉል ኩሉ እቲ ናይ ሕርሻ ቦታታት ንሃዞመ ይጠቅስ፣ ማይ ዓይኒ ይጠቅስ፣ ዓላ ይጠቅስ። This is one of the most beautiful song. Really, really ገለ ካብቶም ፍሉያት ስነ ጥበባዊ ስርሓት ናይ ዓድና ኢለ እየ ዝኣምነላ። ቅርሲ እያ እዛ ደርፊ እዚኣ። ካብ ብዙሕ ግዜ ነዛ ደርፊ እዚኣ ጽቡቕ ጌራ ክትስራሕሲ ትምኒተይን ሕልመይ ነይሩ። ስለዚ ብዝከኣለና ነቲ ኩነታት ብዘንጸባርቕ ሰሪሕናዮ ኣለና። ዓቢ ብስራት ንተኸታተልቲ ናይዚ ቻነል፣ ብዙሕ ኮርሳት ናትና ንሓጺር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ብሓደ ክንሰምዓ ኢና ሕጂ። ነፍስሄር ዑቕባ ገብርኤል፣ ዑቕባ ጋብር ገብረትንሳኤ መንግስተ ሰማይ የዋርሶ። ነባሪ ስራሕ ስለ ዝገደፈ ግን ንሓዋሩ ክዝከር እዩ። ፍሉይ ስራሕ ስለ ዝገደፈልና ነመስግኖ። ጽቡቕ ገይሩ ብጥዑም ድምፂ ዝደገማ ተፈኖ እውን ምስጋና ይግብኦ ማለት እዩ። ሕጂ ነታ ፍልይቲ ስርሓት ብሓደ ክንሰምዓ ኢና። Let's go። I hope you will enjoy this and feedback ክትገድፍሉ ንኽብሩ ማለት እዩ። Thank you so much። ንሕና ብሓደ ክንሪኣ ኢና። መወዳእታ ናተይ ፊድባክ ክበኩም እየ። እዛ ደርፊ እዚኣ ኣዝያ ፍልይቲ ስነ ጥበባዊ ስርሓት እያ። ናይ ብሓቂ ኣብቲ ዘበን እቲ ክሳብ ክንድዚ ኣፍልጦን ርድኢትን ናይታ ኤርትራ ዝነበራ፣ I hope ከምኡ እንተንፈልጣ ነርና ንሃገርና ልዕሊኡ ምፈተናያን መኽበርናያን ኮይኑ ይስምዓኒ። መብዛሕትና እውን ክብረት ናይ ሃገርና ናይ ዓድናን ኣለና፣ ክንዱ ከይፈለጥናዮ ከለና እውን። በዚ ኮይኑ በቲ ግን ዓቢ ክብሪ ዝግብኦ ስነ ጥበበኛ እዩ። ምስዚ ሕጂ ሎሚ ክርሳዕ ዘይብሉ ደርፍታት ዝበልክዎ ከምዚ ናይ ዑቕባ ጋብር ከምጽእ ክፍትን እየ። ከምኡ ደስ ዝብለኩም እንተኾይኑ ፊድባክ ናትኩም ክትገድፉለይ ክጽበየኩም እየ። ሕጂ ህድእ ኢልኩም ክትሰምዕዋ ክንገድፈልኩም ኢና ደጊምና። ሰናይ ምክትታል ይግበረልና። የቐንየልና። ኣብ ካልእ ስራሕ ክሳብ ንራኸብ ጸጽቡቑ። ሰናይ ምክትታል። Let's go።